ሰላም ክቡራት ኣሓት ኣሕዋት ኤርትራውያን። ቁሩብ ሓሳበይ ክገልጽ ደልየ ብዛዕባ እዚ ኣብ ከባቢና ደሎ ኲናት፣ ኣብቲ ዶብና ደሎ ፍሉጥ እዩ። ነቲ ህዝብና እውን ቦምባታት ዝድርበየሉ ዘሎ ማለት እዩ። ብዛዕባኡ ብዝያዳ ከማን ኣብዚ ኲናት እዚ ዘለዉ ዝተፈላለዩ ስምዒታትን ርእይቶታትን ኣብ ማስ ሜድያ እንሪኦም ዘለና፣ ንሓደ ምድጋፍ፣ ንሓደ ምቋም፣ ንሓደ ሕማቕ ክሰዓር ምድላይ፣ ንሓደ ክዕወት ምድላይ፣ እዚታት እዩ ብዝያዳ እቲ ከትረሉ ደልየ ዘለኹ። ስለምንታይ ንስሕት ከም ዘለና ስለ ዝርድኣኒ ዝረኣየኒ ዘሎ፣ ወኸዓ ምስቲ ናህና ጸገም ከዓ ደይምልሶ ስለ ደይፈትሖ ስለ ድኾነ ማለት እዩ። ባህርያዊ እዩ፣ ባህርያዊ እዩ። ደቂ ሰባት ዝተፈላለየ ኣረኣእያን ርእይቶታትን ስምዒታትን ክህልዎም በዚ ኲናት እዚ ማለት እዩ። ስምታይ ህዝቢ ኤርትራ እዚ ዘይበሃል ስምብራታት እዩ ዘለዎም ማለት እዩ። ብሃይለ ስላሴ ድዩ፣ ብደርጊ ድዩ፣ ብወያኔ ድዩ፣ ብኢሳያስ ድዩ፣ ብኻልእ ድዩ ደይተተንከፈ ኤርትራዊ መን እዩ? ኣሎ ድዩ ደይተተንከፈ? ስለዚ ናይ ግድን እዩ ብቐጥታ ደትንክፉና ነገራት ኣለዉ። ካብኡ ተበጊስና እውን ዝተፈላለየ ስምዒታትን ሓሳባትን ክህልወና ይኽእል። ካልኣይ እውን ካብ ናይ ባዕልና ደይኮነ ብናይ ዝተፈላለዩ ናይ ደገ ሓይልታት ተጸሊና እውን ማኒፑሌት ኮይና እውን ንብሎ ነገር ኣሎ። ሳልሳይ እውን ካብ ናህና ርድኢታት ምውሓድ ማለት እዩ። ጉድለት ርድኢታት ኣብቲ ጸገምና ከማን እዚ እውን ክኸውን ይኽእል ማለት እዩ። ስለዚ ዝተፈላለየ ምኽንያታት ክህልዎ ይኽእል እዩ ነዚ ስምዒታት እዚ ንኸሕድሩልና ንኽኽእሉ ማለት እዩ። ኣነ ግን ክብሎ ዝደልየ ዘለኹ ነቶም ናይ ብሓቂ ኤርትራ ካብ ዘላቶ ኩነታት፣ ካብ ዘላቶ ምልኪ ወፂኣ እፎይ ኢልና ክንነብረላ እንትምነ ኤርትራውያን ንዕኦም እየ ክብል ደልየ ዘለኹ። ንዓኹም እዚ ዝተፈላለየ ስምዒታት ምህላው ኣይቅይሮን እዩ ኩነታትኩም። ናይ ህዝቢ ኤርትራ ኩነታት፣ ናይ ሃገር ኤርትራ ኩነታት፣ ናይ ስደትና ኩነታት ኣይቅይሮን እዩ። ወያኔ ተዓዊቱ ድዩ ተሳዒሩ? ኣብይ ተሳዒሩ ድዩ? እዚ ብዝኾነ ምስዓር የለን ክንፈልጥ ዘለና። ውድቀት ጥራሕ እዩ ዘሎ፣ ጥፍኣት ጥራሕ እዩ ዘሎ። ስለ ዝኾነ እዩ ኣብ ህዝቢ ኢትዮጵያ ኣብ ውግእ ኣትዩሉ ንህለ፣ ህዝቢ ትግራይ ይድብደብ ኣሎ፣ ኤርትራውያን ኣብኡ ኣለዉ ኣብቲ ውሽጢ፣ ኤርትራውያን ተጎቲቶም ይኣትዉ ኣለዉ ህፃውንቲ ደቅና። ስለዚ እዚ ጉዳይ እዚ ስቕ ኢልካ ብቓላት ኣብ ሜዳ ወፂኻ ብተውፅኦ ቃላትን ስምዒታትን እሞ ነቲ ኩነታት ክትቅይሮ ደይትኽእል። ካብ ከምዚ ኣብቲ ሰብኣውነት መፂና ፅቡቕ ክትምነ፣ እዚ ውግእ እዚ ጠጠው ክብል፣ ብሰላም ክፍታሕ ፀገማት፣ እዚ ዞና እዚ ሰላም ክዓስሎ፣ እዚ ኢና ክንትምነ ዘለና። እዚ ማለት ግን ንሕና ወያነ ፅቡቕ ትምነየልናዮም፣ ኣምሓሩ ፅቡቕ ትምነየልናዮም፣ ኣብ ፅቡቕ ትምነየልና እዩ ማለትና ኣይኮናን። ንፈልጥ ኢና፣ እሶም በብጥቕሞም ነናይ ባዕሎም ኣጀንዳ ከም ዘለዎም ንፈልጥ። እዚ 2 ዓመታት እዚ እንታይ ይካየድ ነይሩ በቶም ጎረባብትና ንሰምዖ ኢና። ናይ ባዕሎም ኣጀንዳ ኣለዎም ኩሎም ማለት እዩ። ስለዚ ናይ ባዕሎም ናይ ወያኔ ኣጀንዳ፣ ናይ ትግራይ ኣጀንዳ፣ ናይ ኣምሓሩ ኣጀንዳ፣ ናይ ህዝቢ ኤርትራ ሽግር፣ ኤርትራዊ ናትካ ሽግር ኣይፈትሖን እዩ። ኩሎም ብማዕረ ናይ ባዕሎም ኣጀንዳ ኣለዎም። ዋላ እውን ነዚ ኩነታት ናይ ውፁዕ ህዝቢ ትግራይ እንተ ደኣኒ ተሰጋጊ ኮንካ እውን፣ ፅልዋ እንተ ደኣ ክትገብር ኮንካ፣ እስኻ ንባዕልኻ ሓይልኻ ምስ እጥርንፍ ጥራሕ እዩ። ኣብኡ ጥራሕ እዩ። ናይ ባዕልኻ ኩነታት ክትቅይር ይኹን ናይ ከባቢኻ ክትቅይርን ክትፀዱ እንተ ደኣ ትሓልም ኮንካ፣ ከምቲ ይቃወምን ይኹንን ትብሎ ዘለኻ፣ ናይ ብሓቂ እንተ ደኣኒ እቲ ምኹናንካ ምቋምካን ሚዛን ክወሃቦ ደሊኻ፣ ክብሪ ክወሃበካ እንተ ደኣ ደሊኻ፣ ክብረትካ ክሕሎ እንተ ደኣ ደሊኻ ኤርትራዊ፣ ሕጂ እዚ ግዜ እዚ ክምህረና ደለዎ፣ ክረዳኣና ደለዎ፣ ንሕና ክንጓየ ከም ዘለና እዩ። ውድባት እንታይ ክገብራ ጸኒሐን፣ እንታይ ይገብራ ኣለዋ? ይኣክል እንታይ ክገብር ጸኒሑ፣ እንታይ ይገብር ኣሎ? እዚ ክንብል ኣይንኽእልን። ብዘየገድስ ግን ንሕና ኤርትራውያን ብኤርትራ ንሓምም፣ ብህዝብና ንሓምም፣ ሃገርናን ናህና ክትከውን፣ ናይ ህዝብና ክትከውን፣ ሰላምን ርግኣትን ክህሉ ኣብ ሃገርና እንደሊ ግን ሕጂ ክንጓየሉ ዘለና ካብ ደንከል ስጋብ ሰምሃር፣ ካብ ከበሳ ስጋብ መታሕት፣ ክብርታትናን ባህልታትናን ቋንቋታትናን ኣኽቢርና ሓቑፍና ንዓ ንዑ ኢልና ሓይልና ክንጥርንፈሉ ዘለና እዩ፣ ክንውድበሉ ዘለና እዩ፣ ክንተሓላለየሉ ዘለና እዩ፣ ክንፋቐር ዘለና እዩ። እዚ ከዓኒ እቲ ሰብኣውን ሃገራውን መንፈሳውን መኽሰብ ናይ ኤርትራውን ናይ ደቂ ሰባትን። ስለዚ ኤርትራውያን ካብ ስምዒታት ወፂኹም ኣብቲ ዝምልከተኩም ጉዳይ ህዝብኹም ኣብኡ ተጓየዩ፣ ኣብኡ ንጓየ። ንህዝቢ ኢትዮጵያ ከዓኒ ካብዚ ኩነታት ዝወፂኡ መፍትሒ ረኺቡ ብሰላም ዝነብረሉ ኩነታት ንክመፅእ ንተምነ ሰምታ የድልየና እዩ። ሰላም ናይ ጎረባብትና የድልየና እዩ። ግን ሰላም ናይ ምድላይ ናቶም ጥራሕ ደይኮነ፣ ቃዋሚ ድግፌ ጥራሕ ደይኮነ፣ ንሕና እንተ ደኣ ሚዛን ክወሃበና ኮይኑ ንሕና ክንህሉ ክንክእል ኣለና፣ ክንጥረፍ ክንውደብ ክንክእል ኣለና። ብዘረባ ኣይኮነን ኣብ ፌስቡክ ኣቲኻ ኣሕዋተይ ቅጭን ኣይንፃወት። እቲኦም ልኡኻት ዕሱባት፣ ፍሉይ ጥቕምታትን ንኤርትራ ከዕንዉ ዝደልዩ ናይ ካልኦት መሳርሒ ኮይኖም፣ ናይ ጎረባብትና መሳርሒ ኮይኖም ብዝተፈላለየ ስም መፂኦም፣ እዚኦም ግደፍዎም፣ ኤርትራውያን ኣይኮኑን። ግደፍዎም፣ እዚኦም ኤርትራውያን ኣይኮኑን። እንታይ ኤርትራዊ ትብል ግን ትሓምም ብህዝብኻ፣ ኤርትራ ናይ ኤርትራውያን ክትከውን፣ ናይ ዓዲ ሰብ ክትከውን፣ ናይ ህዝባ ክትከውን፣ ናይ ኩሎም ህዝባ ክትከውን፣ ናይ ኩሎም ልምድታታን ባህልታታን ንኩሉ ከተኽብር፣ ከምቲ ቀደም ዝነብሮ ዝነበርና ክንነብር ትደሊ ግን ሕጂ ዝግበር ግበር፣ ጎስጉስ፣ ሓይልኻ ጠርንፍ፣ በብዘለካ ዓቕሚ፣ በብዘለካ ክእለት ተኸባበር፣ ተሓጋገዝ፣ ክትገብሮ ትኽእል ግበር። እዚ ጥራሕ እየ ክብለካ ዝደሊ። እዚ ከዓኒ ብኩሉ ሸነኻቱ ክብሪ ዘውህብ እግዚኣብሄር ከማን ዝሕጉስ እዩ። ስለዚ ኣሕዋተይ ልቢ ሃበና፣ እንተዘይኮይኑ ክንቅይሮ እንደይክእል ኩነታት ናይ ኢትዮጵያን ናይ ትግራይን ሓጢኣት ኣይንግበር ብሕማቕ ትምኒታት። ሰምታይ ድዘራእኻዮ ተሓፍስ ከም ድበሃል፣ ድዘራእናዮ ኢና ንሓፍስ ዘለና፣ ድዘርኦ እዮም ድሓፍሱ ዘለዉ። ጌና ንሕና እውን ኣብ ኩነታትና ንክቕየር ጽቡቕ ንዘርእ፣ ሕማቕ ንዘርእ ከም ዘለና፣ ብግሊ ድዩ ብሃገር ደረጃ ከዓ ዝዘርኢ እዚ ከም ደይፍለየና ክንፈልጥ ኣለና። ድዘራእኻዮ ኢኻ ተሓፍስ ዝበሃል ዘክሩ ኣሕዋት። ኩሉ ተተሓሓዘ እዩ፣ ደምልጥ የለን። ኩሉ ተተሓሓዘ እዩ። ይቕሬታ ልቢ ሂቡ ሰላም የርእየና፣ ይስምዓና፣ ሰላም የርእየና፣ ርግኣት የርእየና፣ ዓወት ንውፅዓት፣ ሰላም ንዞናና። ይቕሬታ ገነት ተወልደ። ሰላም።